سلام عليكم كم يصنعكم انكوا ناب لايف سينما يوتيوب شانلنا بدحم مصاكم እዚ ቻናል እዚ በብመዓልቱ ዝተፈላለዩ ፊልምታት ዝለቀቁሉ ቻናል ስለዝኾነ ሰብስክራይብ ጌርኩም ናይ ደወል ምልክታ ብምንካእ ናይ ፊልምና ተኸታተልቲ ክትኮኑ ብኽብሪ እንዳሓተትና ኣብ ናይ ሎማዓንቲ ፊልምና ሒዝና ቀሪብና ዘለና ስኩዊድ ጌም እትብል ኮይኑ ብዓለም ደረጃ ቀዳማይ ኮይኑ ንብዙሕ ዓመታት ዝጸንሐ ፊልሚ ብትግርኛ ሕጽር ኣቢልና ሒዝናልኩም ቀሪብና ኣለና ሓቢርኩምና ምሳና ክትጸንሑ ብኽብሪ እንዳሓተትና ሓደሽ እንድሕር ደኣ ኮንኩም ከዓ ሰብስክራይብ ምግባር ከይትርስዑ እቲ ፊልም እንትጅምር ኣብ ኮርያ ዓዲ ስኩዊድ ጌም ዝተባሃለ ፀወታ ዝተፈላለዩ ህፃውንቲ እንዳተፃወትዎ ንዕዘብ እቲ ፊልም እውን ናብ ናይ ዋና ገጸ ባህሪ ኣክተር ዝኾነ ሲያንግ ህይወት ታሪክ እንዳመለሰ የርእየና ቀፂሉ እውን እቲ ኣብ ኮርያ ዝፍለጥ ስኩዊድ ጌም ዝተባሃለ ፀወታ ብዝተወሰኑ ህፃውንቲ እንዳተፃወትዎ ንዕዘብ ናይቲ ፀወታ ሕጊ ድማ ኣጥቃዕትን ተኸላኸልትን ኣለዎ እቶም ኣጥቃዕቲ ብሓንቲ እግሮም እንዳዘለሉ ናብቲ ክቢ ቅርጺ እንድሕር ደኣ በፂሖም እቶም ተኸላኸልቲ ይሰዓሩ እንተኾነ ግን እቶም ተኸላኸልቲ እቶም ኣጥቃዕቲ እንድሕር ደኣ ክመልስዎም ክኢሎም እቶም ኣጥቃዕቲ ዝነበሩ ይሰዓሩ ናይቲ ስዕረት ውፅኢት ከዓ ሞት ነበረ ሞት ክብለኩም ከለኹ ከዓ ትክክለኛ ሞት እዩ እንተኾነ ግን እቲ ሲያንግ ዝተባሃለ ቆልዓ ኣዝዩ ጎበዝ ስለ ዝነበረ ኣብቲ ፀወታ ነቶም ተኸላኸልቲ ሓሊፉ ናብቲ ክቢ ቦታ በፅሐ ሽዑ ድማ እቶም ኣጥቃዕቲ ተዓዊቶም እንዳተሓገሱ ንርኢ እቲ ትርኢት ናብ ናይ ሎሚ ይወስደና ሲያንግ ምስ ኣዲኡ ይነብር ከምኡ ኢሉ እውን ሲያንግ ሽፍርና ስራሕ ይሰርሕ ነበረ እንተኾነ ግን ኣዝዩ ውሕድ ገንዘብ የእቱ ነበረ ከምኡ ኢሉ እውን ኣዲኡ ንሲያንግ መፅያ ሎማዓንቲ ናይ ጓሉ ዓመት ከም ዝኾነ ኣዘኪራ ተወሰነ ገንዘብ ሂባ ንጓሉ ምግቢ ክገዝአላ ነገረቶ እንተኾነ ግን ሲያንግ ኣዝዩ ሓሪቑ ንጓለይ ዓብይ ነገር ገዝአላ እየ ምግቢ እንታይ ክኸውን ብዝብል ገንዘብ ወስኽ እንዳበለ ንዕዘብ ሽዑ ድማ ኣዲኡ ካብቲ ገዛ ምስ ወፀት ሲያንግ ናይ ኣዲኡ ኤቲኤም ካርድ ካብቲ ዝሓበአትሉ ቦታ ኣውፅኡ ሒዝዎ ከደ ሽዑ እውን ሲያንግ ምስ ኣዕሩኽቱ ኮይኑ ናብቲ ናይ ኤቲኤም ቦታ ቅርሺ ዝውፅአሉ ሓቢሮም ከይዱ ሲያንግ ድማ ሽዑ ምስ ኣዕሩኽቱ ኮይኑ ዝተፈላለየ ፓስወርድ ዋላ እኳ እንተመኮረ ኣዲኡ ንሲያንግ ግን እቲ ፓስፖርት ቀይራቶ ነበረ ሽዑ ድማ ናይ መጨረሻ ሓንቲ ዕድል ምስ ቀረየቶ ብናይ ጓሉ ዓመተ ምህረት ሞኪሩ እቲ ኤቲኤም ካርድ ተኸፈተሉ ሽዑ እውን ብዙሕ ቅርሺ ሒዙ ናብ እንዳ ቁማር ገዛ ኣምርሐ ሽዑ እውን ሲያንግ ኣብቲ እንዳ ቁማር ቤት ናይ ፈረስ ውድድር ስለ ዝነበረ ኣብቲ ሓዲኡ ፈረስ መዲቡ ዋላ እኳ እንተተፃወተ እንተኾነ ግን ከሸንፍ ኣይከኣለ ሽዑ ድማ ሲያንግ ኣዝዩ ሓሪቑ ንኻልኣይ እዋን ብህልኽ ዋላ እኳ እንተደገመ ኣብቲ ካልኣይ እዋን ግን ዕድል ምስኡ ፀኒሓ እቲ ዝመደበሉ ፈረስ ቀዳማይ ብምውፃእ ኣዝዩ ብዙሕ ገንዘብ ሰዓረ ሽዑ ድማ ሲያንግ ምስ ዓርኩ ኮይኑ ኣዝዩ እንዳተሓጎሰ ንርኢ ሽዑ እውን ነታ ገንዘብ ትህብ ነበረት ካሸር ውመን ንዓኣ ቲፕ ኢሉ 10,000 ቅርሺ ገደፈላ ሽዑ እውን ሲያንግ ኣዝዩ ተሓጒሱ ስለ ዝነበረ ናብ ጓሉ ደው ኢሉ ኣዝዩ ክባርን ጽቡቕን ህያብ ከም ዝገዘላ ቃል ኣተወላ ሽዑ እውን ካብቲ እንዳ ቁማር ቤት እንዳወፀ እንዳሃለወ እቶም ንሲያንግ ኣለቂሖሞ ዝነበሩ ሰባት ናብኡ እንዳመፁ ረኣዮም ሽዑ ድማ ሲያንግ ገንዘበይ ማንዚኦም ኣይህብን ብዝብል ናብቲ እንዳ ቁማር ቤት ተመሊሱ እንዳጎየ እንዳኣተወ ንርኢ ኣብ መንጉኡ ድማ ሲያንግ እንዳጎየ እንዳሃለወ ምስ ሓንቲ ጓል ተጋጨወ ሽዑ እውን እቶም ዘለቅሕዎ ሰባት ንሲያንግ ሓዝዎ ሽዑ ድማ ንሲያንግ ገንዘብና ሃበና እንተዘይብካና ኣፍንጫኻ ቆሪጥና ኢድካ ንኣፍካ ከነትወልካና እንዳበሉ ይፈራርሕዎ ነበሩ ሽዑ ሲያንግ ቅርሺ ዋላ እኳ ክህቦም እንተፈተነ እቲ ኣብ ጅብኡ ነበረ ቅርሺ ግን ኣይነበረን ምክንያቱ ድማ ዓንተወ ክጋጨው እንተሃለው እታ ጓል ምስኡ ዝነበረት ሰራቂት ነበረት ሽዑ ድማ እቶም ንሲያንግ ኣለቂሖሞ ዝነበሩ ሰባት ንሲያንግ ኣብ ውሽጢ ሓደ ወርሒ እንድሕር ደኣ ዕዳኻ እንተዘይከፊልካ ብኩላሊትካ ጀሚርና ዝተፈላለዩ ክፍል ኣካላት ሰውነትካ ክንወስደልካ ኢና ኢሎም ኣፈራርሕዎ ሽዑ እውን ሲያንግ ኣዝዩ ሓዚኑ ንዕዘብ ከምኡ ኢሉ እንዳሃለወ እውን ሲያንግ ብናይ ጓሉ ህያብ ኣዝዩ ተጨኒቑ ተመሊሱ ነቶም ዘለቅሕዎ ሰባት 10,000 ኣልቅሑኒ ዋላ እኳ እንተበሎም እቶም ዘለቅሕዎ ሰባት ግን ስሒቖሞ ገዲፎሞ ኸዱ ቀፂሉ እውን ሲያንግ ናብቲ ዓንተወይ 10,000 ኢሉ ቲፕ ዝሃባ ጓል ከይዱ መልስላ ይበላ
እታ 10,000 ቅርሺ ሒዙ እውን ናብ ቤቱ ዝኸይድ ጽቡቕ እዩ ናብ እንዳ ቁማር ገዛ ሽዑ እውን ብንእሽተይ ቅርሺ ዝተፈላለዩ ህያብ እትረኽበሉ ቦታ ነበረ ሽዑ እውን ሲያግ ብንእሽተይ ናገበረ ቅርሺ ዋላ እኳ ብዙሕ ነገር እንተፈተነ ምንም ነገር ክረክብ ኣይከኣለን ሽዑ እውን ኣብ መጨረሻ ብንእሽተይ ቆልዓ ተሓጊዙ ሓንቲ ህያብ ረኸበ ሽዑ እውን ኣዝዩ ተሓጒሱ ናብ ጋሉ ኸደ ቀፂሉ ድማ ሲያንግ ምስ ጓሉ ኮይኑ ድራር እንዳተመገቡ ንዕዘብ ኣብ መንጎ እውን እታ ጓሉ እታ ኣደይ ንኻሊእ ሰብኣይ ከም ዝተመርዖትን ኣነ ምስ ካሊእ ኣቦ ከም ዝነብር ዘለኹ ነገረቶ ሲያንግ እውን በቲ ሰምዖ ነገር ኣዝዩ ሓዚኑ ንዕዘብ ቀፂሉ እውን ዓመታት ስለ ዝነበረ እታ ካብቲ ዳቁማር ቤት ዝረኸባ ንእሽተይ ህያብ ንጓሉ ሃባ እንተኾነ ግን እቲ ህያብ ኣብ ውሽጡ መጻወቲ ቆልዑ ሽጉጥ ነበረ እታ ጓል እውን ንዕኡ ምስ ረኣየት ኣዝያ ሰንበደት ሲያንግ እውን በቲ ዝረኣየ ነገር ኣዝዩ ሰንበደ ምክንያቱም ኣዲኣ ሽጉጥ እንድሕር ዳርያ ኣዝያ ክትናደድ ምዃና ይፈልጥ ነበረ ሽዑ እውን እቲ ሽጉጥ መሊሱ ወሲዱ ኣብ ቀጻሊ ዓመት ካብዚ ዝበለጸ ጽቡቕ ህያብ ገዛልክዮ ኢሉ ቃል ኣተወላ ሽዑ ድማ ናብቲ ገዝኡ ክምለስ ናብቲ ባቡር ቦታ ምስ ከደ እቲ ባቡር ንእሽተይ ኣምለጠሉ ሽዑ እውን ነታ ቀጻሊት ባቡር ክጽበ ኣብቲ መጸበዪ ቦታ ኮፍ ኢሉ እንዳሃለወ ኣብ መንጎ ሓደ ሰብኣይ ኣብ መጺኡ ኣብ ጎኑ ኮፍ በለ ሽዑ እውን እቲ ሰብኣይ ክዛረቦ እንተፈተነ ሲያንግ ድማ ኣዝየ ሓሪቐኒኡ ካባይ ረሓቕ ብዝብል መልሲ ሃቦ ሽዑ እውን እቲ ሰብኣይ ኣዝዩ ብዙሕ ገንዘብ ሽዑ ድማ እቲ ሰብኣይ ንሲያንግ ጌም ተጻወት ምሳይ እሞ እንድሕር ራስዒርካኒ 100,000 ቅርሺ ትበልዐኒ እንድሕር ራስዒርካ ኣነ ብኣንጻሩ 100,000 ቅርሺ ክበልዐካ እየ ኢልዎ ሲያንግ ድማ ዋላ እኳ ገንዘብ እንተዘይሃለዎ ንሱ ግን ምናልባት ክስዕር እየ ብዝብል እሺ ይበሎ ሽዑ ድማ ናብቲ ፀወታ ኣተው ናይቲ ፀወታ ሕጊ ድማ ነቲ ሓደ ወረቐት በቲ ሓደ ወረቐት ወቂዕኻ እንድሕር ገሊቢትካዮ ኣሸናፊ ትኸውን እንድሕር ዘይገሊቢትካዮ ከዓ ተሸናፋይ ትኸውን ነበረ ሲያንግ ድማ በቲ ፀወታ ተስማሚዑ ዋላ እኳ እንተተፃወተ ነቲ ወረቐት ግን ወቂዑ ክምጥሎ ኣይከኣለን እቲ ሰብኣይ ግን ነቲ ወረቐት ብሓደ ምኳሩ ገመጠሎ ሽዑ ድማ ሲያንግ ከም ተሰዓረ ኣሚኑ ኣዝዩ ሓዚኑ እንዳሃለወ እቲ ሰብኣይ ግን ቅርሺ ከም ዘይብልካ ይፈልጥ እየ ኢሉ ሓንቲ ፀፍዒት ፀፍዖ ቀፂሉ እውን ሲያንግ ኣዝዩ ዋላ እኳ እንተተነደደ እቲ 100,000 ግን ክኸፍል ስለዘይኽእል ብፀፍዒት ምክፍል ተስማዕምዐ ቀፂሉ እውን ብዙሕ ሻዕ ተፃዊቶም እቲ ሰብኣይ ብዙሕ ሻዕ ኣሸነፍዎ ሽዑ እውን ንሲያንግ ብዙሕ ግዜ ኣብ ገጹ ፀፍዖ ኣብ መንጎኡ ግን ኣብ መጨረሽታ ሲያንግ ነታ ወረቐት ገምጠላ ሲያንግ ድማ ኣዝዩ ተሓጒሱ ዋው ገምጢለያ ብዝብል ጭፈራ እናጨፈረ እንዳሃለወ እቲ 100,000 ቅርሺ ዝነበረ ረሲዑ ነቲ ሰብኣይ ክፅፍዖ ዋላ እኳ እንተመኮረ እቲ ሰብኣይ ግን ኣንታ ሃላይ እዚ ቅርሺ እንካ ውሰዶ 100,000 ቅርሺ ናትካ እዩ ኢሉ ሃቦ ሽዑ እውን ሲያንግ ኣዝዩ ተሓጒሱ እቲ ቅርሺ እናቆፀረ ንዕዘብ ሰብኣይ ድማ ዝተፈላለዩ ከምዚ ዓይነት ፀወታ ከም ዘለዎ ነገሩ ክኸይድ ዋላ እኳ እንተበለ ሲያንግ ግን ብጥርጣረ ኣይ ተዘለኒ ቅርሺ ኣኽለኒ እዩ ኢሉ ነገሮ ሰብኣይ ድማ ብዛዕባ እቶም ዘልቅሕዎ ሰባት እና ኣንተወይ ብደሞ ከም ዝፈረመ ኣካላቱ ኩሉ ክሸይጥ ከም ዝተገደደ ነገሮ ሽዑ ድማ ሲያንግ ኣዝዩ ደንጊፁ ንስኻ መን ኢኻ ኢሉ ሓተቶ ሽዑ ድማ እቲ ሰብኣይ ማንነተይ ምን ይጠቕመካ ዲ እንድሕር ደኣ ከምዚ ዓይነት ፀወታ እንድሕር ደሊኻ ግን በዚ ስልክ ቁፅሪ ትደውለለይ ኢሉ ስልክ ቁፅሩ ብካርድ መልክዕ ሂብዎ ከደ ሽዑ ድማ ሲያንግ በቲ ዝበልዖ ቅርሺ ኣዝዩ ተሓጒሱ ናብ ገዝኡ እንዳኸደ እንዳሃለወ ናብ ሓደ ድንኳን ከይዱ ንናይ ቀደም መታዓዊቲ ዝኾነ ቆልዓ ኣዲኡ ረኸባ ሽዑ ድማ እታ ኣዲኡ ወዳ ናብ ካሊእ ዓዲ ብስራሕ ከም ዝኸደን ብዝተተምሃሮ ትምህርቲ እውን ስራሕ ከም ዝረኸበ ነገረቶ ሲያንግ ድማ እንድሕር ዳ ወድኺ ተተመሊሱ ክድውለለይ ንገሪኡ ኢልዋ ናብ ገዝኡ ኣተወ ቀፂሉ ድማ ሲያንግ ምስ ኣዲኡ ኮይኑ ድራር እንዳበልዐ እንዳሃለወ ካብቲ ብፅፍዒት ተፀፊዑ ዝረኽቦ 100,000 ቅርሺ ንእሽተይ ቀኒሱ ነስፌዛ ብዝብል ነዲኡ ቅርሺ ሃባ ሽዑ ድማ ኣዲኡ ቁማር ጀሚርካ ዳኻ ደጊምካ ኢላ ሓተተቶ እንተኾነ ግን ሲያንግ ኣይ እዚ ሰሪሕ እየ ኣምፅዮ ብዝብል መልሲ ሃባ ቀፂሉ እውን ኣዲኡ ንሲያንግ መርድእ ነገረቶ እቲ መርድእ ድማ እታ ናይ ቀደም ሰበይቱ ንጓሉ ሒዛታ ምስ ተሓድሽ ቤተሰባ ጠቕሊላ ናብ ኣሜሪካ ክትከይድ ከም ዘላ ነገረቶ ሲያንግ ድማ ኣዝዩ ሓዚኑ ንጓሉ እውን ኣብ ቀጻሊ ዓመት ጽቡቕ ህያብ ገዛልክየ ኢሉ ቃል ከም ዝኣተወላ ዘኪሩ ኣዝዩ ሓዚኑ ንርኢ
أدي دما قصلا بلا اندهردا نقول كاترلي خونكا بتي ناي بوليس حقي اندهردا أبوها نتقولعا بوزح جنزب اندهردا هاليو اتاقوالو مسوخت نبر مسل كم زلو نقراتو شعور ماسيانغ أزيو تجانيغو نرئي شعور ماسيانغ أزيو حزينو ناب مدقسي مسكادة أدي بزبلتو نقر أزيو تشاقيلو ناب تعنتو يوفت بابور طابيز زرخبا سبا يسر قوزر دويلو ناب تجيم كساتف كم زدالي نقرو أب تجيم دما تمزقبه صباحيتو دما مستمزقبه نابتي سفرو حانتي مكينة مسات شعوون سيانغ ناي ميستر كودو مس نقرو نتي شفر نابت مكينة وشتا أتوا أبت مكينة وشتا دما بقاشا ملكوع كل ما أبت مكينة وشتا زنبرو سبات دقي سوا مرأيهم والا كواسيان بتزر أي نجار أزوي تسنبدة نعوون ناي مدكسي تكي أتكو خلو شعور ماسيانغ كم سبو فينتي ودغه بخاري تريد ما سيان كابتي دقيس لوز نبر بوتا تلا على شعوون أبتي غير وز نبر قطي كران 456 قطري تصحيح ورأي أبتي كفلوون بوزوح كمزولو سبات نبرو بكاميراون اتم كي حران تقبرو بوديغارد نعاتم بكاميرا قوات تروقام نبرو بدحريو دما سيان كابتي دقيس لوز نبر بوتا ناب تحت مسورده أمونغو أبتي كدانو حار أوزر تصحف ولا شماغلا رخبة مستشماغلا ون شعون شعو تفاليتو أبتو بوتاسو 456 سبعة كم زركبون سيانغ ناي مجرشا خم زخونان اتشماغلا ما قزر حادا كم زخونان يرئي سيلون اتشماغلا نسيانغ تازغاريت عدميو بسلام كنبر كم زدالين از جيم تولى ديرو بزعوس يشنفو صبقو حيوات كحلف كم زدالي نغارو أب مونغو دما أبتم تأكيوم زنبر سبات إجرجري في الدار شعوون قزري 200 حالا نقطر السان شوعتن اندهار ما نرئي اندهر راس تويسكو ماخا أبتدا عمر بيت اتاقوال نسيانغ سرعتو سرقيت نبرت شعوون اتاقوال سيانغ مسستو على ماسيو حانغا ገንዘበይ መለስለይ እንዳበለ እንዳሃለወ ኣብ መንጎ እቶም ባስኬራ ዝገበሩ ቀይሕ ክዳን ዝገበሩ ሓለውቲ መጽኡ ካብኣቶም እውን እቲ ሓደ ቀይሕ ክዳን ዝገበረ እንቋዕ ሓመጻኹም ብዝብል ዘርቡ ጀመረ ኣብ መንጎ ዘርቡ እውን እቲ ዝመጽእ ዘሎ 6 መዓልታት ዝተፈላለዩ ጌማት ኣሉ እንድሕር ዳ እቲ ጌማት ብኣጋው ሲዒርኩም ከዓ ዝተፈላለዩ ብርክት ዝበለ ሽልማታት ከም ሽለሙ ነገሮም ኣብ መንጎ እቶም ሰባት ድማ ሓደ ሓዲኦም ንምንታይ ማስክ ገይርኩም ብኸመይ ከ ናብዚ ኣምጪኹምና እናበልዎም እንዳሃለዉ ኣብ መንጎ እቲ ንስያንግ ዓርኩ ዝነበረ ተማሂሩ ናብ ካልእ ዓዲ ስራሕ ከይዱ ዝተባሃለሉ ወዲ ኣብዚ ንሪኦ ቅፅል ኣቢሎም ከዓ እቶም ፒንክ ዝገበሩ ሰባት ናይ ኩሎም ሕድሕድ ሽግር በቲ ዓብይ ስክሪን ኣረእይዎም ሽዑ እውን እቶም ሰባት ናብዚ ክመፅሉ ዝተገበረሎም ምክንያት 100,000 ቅርሺ ከም ዝረኸቡን በቲ ጌም ንሱ እሙናት ከም ዝኾኑን ኣረድዎም ቅፅል ኣቢሎም እውን ናብዚ ጨወታ እዚ ምምፃእኹም ብናትኩም ፍቓድ እዩ ደው ኢልኩም ባዕልኩም ስለተመዘግኩም ሕዚ እውን ናይ መጨረሽታ ዕድል ክንህበኩም ኢና እንድሕር ዳ ካብዚ ጨወታ እዚ ወፂኡ ክኸይድ ዝደለየ ሰብ እንድሕር ዳ ሃልዩ ሕዚ ክወፅእ ፍቓድ ሂብና ኣለና ናይ መጨረሻ ዕድል ምዃኑ ኣረድዎም እቶም ቆፂል ክዳን ዝገበሩ እውን እቲ ዘይከፈሉ ዋዕዳ ምስ ዘከሩ ጨወታ ምፅዋት ወሰኑ ብድሕሪኡ እውን ከመይ ዓይነት ሽልማት ከም ዝሽለሙን ከመይ ዓይነት ፀወታ ከም ዝፃወቱን ሕቶ ዋላ እኳ እንተቕረቡ እቲ ቅርሺ ድሕሪ ሓደ ፀወታ ክነገረኩም ኢና እቲ ዓይነት ፀወታ ግን ፍጹም ኣይክነገረኩምን ኢሎም ነገርዎም ተለቢሎም እውን እቶም ኩሎም ተፃወቲ ናይቲ ጌም ፀወታ ሕጊ ክፍርሙ ኸዱ ኣብ መንጎ እውን እቲ ቀዳማይ ሕጊ ማንም ተፃዋታይ ክቋረፅ ከም ዘይኽእልን እንድሕር ዳ ኣቋሪፁ እውን ካብ ጨወታ እሱ ከም ዝውገድ ነገርዎም እቲ ናይ መጨረሻና ሳልሳይ ሕጊ ከዓ እንድሕር ዳ በብዝሓ ድምፂ ይቋረፅ ተባሂሉ ክተቋርፅዎ ትኽእሉ ከም ዝኾንኩም ነገርዎም ቀፂሉ እውን ኩሎም ተፃወቲ ናብቲ ቀፃላይ ፀወታ ክኸዱ እናኣርኣና እቶም ተፃወቲ እውን ጉርዲ ፎቶ እናተለዓሉን እቲ ፀሊም ማስክ ዝገበረ ሰብኣይ ድማ ብዓቢ ቲቪ ኮፍ ኢሉ እንዳርኣዮም ንዕዘብ ቀፂሉ እውን እቶም ተፃወቲ ናብቲ መፃወቲ ሜዳ ኣተው ምስ ኣተው እውን እቲ ዝኣተውሉ ማዕፆ ተዓፀወ ሽዑ ድማ እቲ ፀወታ ክጅመር ምዃኑን ናይቲ ፀወታ ሕጊ ከዓ ግሪን ላይት እንድሕር ዳ ተባሂሉ ክትጎይ እንድሕር ዳ ሬድ ላይት ተባሂሉ ከዓ ጠጠቅ ክትብል ኣለበለዚያ ክትውገድ ምዃንካ ነገርዎም ሽዑ እውን እቲ ፀወታ ብዕሊ ይጅመር እቲ 5 ደቂቃ ተዋሂቦም ዘሎ ግዜ ከዓ ብኣግባቡ ክጥቀምዎም ነገርዎም
እቲ ደቂቓ ምቕፃር መጀመረ እውን እታ ባምቡላ ትመስል ዓባይ ግሪን ላይት ምስ በለት ኩሉ ተፃዋታይ ምጉያይ ጀመረ። እንተኾነ ግን እታ ባምቡላ ሬድ ላይት ምስ በለት እቲ ሓደ ጠጠው ኣልዓይዎ ምስ ተንቀሳቐሰ ብዝኾነ ጥይት ተሃረመ። ሽዑ እውን እቶም ተፃወትቲ ኣዝዮም ዋላ እኳ እንተተደራበሹ ኣብ መንጎ ግን እቲ ሓደ ጥይት ከም ዝተሃረመ ምስ ፈለጠ ፈሪሑ ድሕሪት ምህዳም ጀመረ። እንተኾነ ግን ንዕኡ እውን ብጥይት ሃረምዎ። ሽዑ እውን ነቲ ጉዳይ ዝረኣዩ ብዙሓት ተፃወትቲ ድሕሪት ምህዳም ጀመሩ። እንተኾነ ግን እቲ ዝኣተውሉ ማዕጾ ተዓፅዩ ስለ ዝነበረ ከምልጡ ኣይከኣሉን። ብኸምኡ ምክንያት እውን ብዙሓት ተፃወትቲ ካብቲ ጨወታ ተወገዱ። ብድሕሪኡ እውን እታ ባምቡላ ነቶም ዝቐረዩ ተፃወትቲ እቲ ሕጊ ደጊማ ኣፍሊጣ ጨወታ ቀፀለት። ካብቶም ዝቐረዩ ተፃወትቲ እውን እቲ ሓደ ሲያንግ ነበረ። ሲያንግ እውን ዋላ እኳ ኣዝዩ ተደራበሸ እቲ ዝተዋህቦ 5 ደቂቓ ግን 2 ደቂቓ ስለ ዝቐረዮ ክፃወት ከም ዘለዎ ስለ ዝሓሰበ ግሪን ላይት ምስ ተባሃለ ብቁልጡፍ ተስዩ ምጉያይ ጀመረ። ኣብ መንጎ ግን እቲ ኣብ ቅድሚኡ ነበረ ብጥይት ዝተሃረመ ኣዝዩ እንዳሰመደ ንዕዘብ። ብድሕሪኡ እውን እቲ ዝተዋህቦም ግዜ 20 ሰከንድ ቀሪቦ ኩላቶም እንዳተጓየዩን ኣብ መንጎኡ ግን እቲ ሲያንግ ዝተባሃለ ወዲ ንሓደ ሬሳ ረጊፁ ተዓንቂፉ ክወድቕ ዋላ እኳ እንተበለ ሓደ ህንዳዊ ግን ብድሕሪት ኮይኑ ንሲያንግ ሓዞ። ሽዑ እውን እቲ ህንዳዊ ንሲያንግ ሂወቱ ኣድሒኑ ናብቲ መስመር ሓለፉ ብሓባር። እቶም ዝቐረዩ ተፃወትቲ ግን ሽዑ ንሽዑ ብጥይት ተሃሪሞም ተቐተሉ። ድሕሪ እዚ ኩሉ ሽግር ሲያንግ ናብ ቀጻላይ ጌም ሰገረ። ከምዚ ኢልና እውን ስኩዊድ ጌም ምዕራፍ 1 ክፍል 1 ኣብዚ እንዳወዳእና ኣብ ቀጻላይ እስካዕ ንረኸብ እውን ሰሰናዩ ንዓኹም እንዳበልና እንድሕር ደኣ እዛ ፊልሚ ፈቲኹማ ከዓ ላይክ ምግባር ከይትርስዑ። እንድሕር ደኣ ሓደሽቲ ኮንኩም ከዓ ሰብስክራይብ ግበሩ። ኣብ ቀጻላይ ንለቆም ፊልምታት ምእንታም ክበፅሐኩም። እስካዕ ሽዑ ሰሰናዩ ንዓኹም እንዳበልና እንድሕር ደኣ ካልኣይ ክፋል ክልቀቕ እንድሕር ዘዲኹም ኣብ ኮሜንት ኣፍልጡና። ሽዑ እውን ሓድሽ ፊልሚ ክንለቀልኩም ኢና።